ህይወትካ ዝቕይር ምኽሪ። ኣብ ዒስራታት እንድሕር ደኣ ሃሊኻ፣ እዚኣ ቪድዮ እዚኣ ንዓኻ እያ። ኩሉ ግዜ ሓደ ሰብ ኣብ 20 ክረግዝ ከሎ ዕቤቱ ዘርእየሉ፣ ንሱ ሓንጎሉ ወይ ኣተሓሳስብኡ ዘማዕብለሉ፣ በሊሕ ዝኾነሉ ግዜ ወይ ድማ ዕድመ እዩ። ናይ ሎሚ ቪድዮ ድማ ከመይ ጌርካ ኣብ ዒስራታት በሊሕ ትኸውን፣ ከመይ ጌርካ ኣብ ዒስራታት ካብቲ ዘለኻዮ መነባብሮ፣ ካብቲ ዘለኻዮ ኣተሓሳስባ ትወጽእ ትብል፣ እዚኣ ቪድዮ እዚኣ ንዓኻ እያ። So, let's go። ቀዳመይቲ፣ ኩሉ ግዜ ፕሮፌሽናል ዝኾነ ኣከዳድና ምዝውታር። ኩሉ ግዜ ሰብ እንታይ ይብለካ? ደሓን ክዳውንቲ እኮ ክንደየናይ ክንደየናይ፣ ደሓን ዘለካ ክዳን ትኸደን፣ ብዙሕ ኣገዳሲ ኣይኮነን፣ ንዓኒ ጥራይ ሻሂ ንስተ ገለመለ እንዳበለ ከምኡ እዩ ዘብለካ። ግን ይሕስዉኻ ኣለዉ። ኩሉ ግዜ ንስኻ ካብ ካልእ ሰብ ፍልይ ዘብለካ እንታይ እዩ? ፕሮፌሽናል ዝኾነ ኣከዳድና ምስ ተዘውትር፣ ትሕትና ካብ ካልኦት ንላዕሊ ንዓኻ ይህቡኻ። ካብ ካልኦት ንላዕሊ ንዓኻ ክብሪ ንዓኻ ይህቡኻ። ኣብ ኣታዊታት ካብ ካልኦት ንላዕሊ ንስኻ ትወስድ። ኣብ ምስ ሰባት ዘለካ ርክብ ካብ ካልኦት ንስኻ ንዓኻ የኽብሩኻ፣ ወይ ድማ ንዓኻ ምሳኻ ኮፍ ክብሉ፣ ምሳኻ ክኾኑ ይደልዩ ማለት እዩ። That's why ኩሉ ግዜ ኣብ ዒስራታት ክትጅምር ከለኻ ፕሮፌሽናል ዝኾነ ኣከዳድና ምዝውታር። ኩሉ ግዜ ክቡር ማለት ኣይኮነን። ብክቡር ገዚእኻ ንሱ ጥራይ ትኸደን ማለት ኣይኮነን። Just ፕሮፌሽናል ዝኾነ ኣከዳድና ክንክደን ኣለና። ካልኣይቲ፣ ኣዕሩኽትኻ መን ምዃኖም ኣጸቢቕካ ምፍላጥ። ኩሉ ግዜ ፈለማ ኣብ ዒስራታት ክትኣቱ ከለኻ እንታይ ይመስለካ ኸውን? Just ናይ ጉብዝና ኣሎ፣ ሓድሽ እቲ ምዕባለታት፣ እቲ ዓቕልኻ ተምጽኦ ወይ ድማ ብልሕኻ ትውስኸሉ፣ just እቲ ጉብዝናኻ ሓፍ ተብለሉ ዕድመ ስለ ዝኾነ፣ ኩሉ ግዜ ክትፈላሊ እውን ኣይትኽእልን ኢኻ። ኣየናይ ኣዕሩኽትኻ ይጠቕሙኻ ኣይጠቕሙኻን ኣይትፈልጥን ኢኻ። እቲ ሓደ ይብለካ፣ "ንዓኒ ንዘናጋዕ፣ እዚ እንድዩ ዕድሜና፣ እዚ ደኣ ሎሚ ሆይ ሆይ እንድሕር ደኣ ዘይኢልና ደኣ መዓስ ኢና ክንብሎ፣ መዓስ ኢና እሞ ክንጻወተሉ?" ዝብል ሰብ ብዙሕ እዩ ዘሎ። ብፍላይ ድማ ኣብ ዒስራታት። ንስኻ ኣብ ዒስራታት ነብስኻ ኮንትሮል ጌርካ እንድሕር ደኣ ሒዝካያ ወጺኻ፣ ኣብ ሰላሳታት ምስ ኣተኻ ንስኻ ብጽቡቕ ህይወትካ ክትመርሕ ትኽእል ኢኻ። ኣብ ዒስራታት ንስኻ ካብ ሕማቕ ወልፍታት፣ ካብ ሕማቕ ኣደዳ ሓሺሽ፣ ኣልኮሆል፣ ሲግሬት፣ ካብ ሕማቕ ኣዋልድ፣ ካብ ከምዚ ነገራት ንስኻ ኮንትሮል ነብስኻ ጌርካ ካብ ምስ ትወጽእ፣ trust me፣ ኣብ ሰላሳታት ዕድመ ምስ ትበጽሕ፣ ኢሚድየትሊ ንስኻ ናብ ቅኑዕ መንገዲ ክወስደካ ይኽእል። ግን ኣብ ዒስራታት ከለኻ ንከምዚ ነገራት ኮንትሮል ክትገብሮን ዘይትኽእል እንድሕር ደኣ ኮይንካ፣ ንዓኻ ኣመና ሳዕቤን ከምጽኣልካ ይኽእል፣ ሽግራት ከምጽኣልካ ይኽእል። That's why ንስኻ መን እዮም ኣዕሩኽትኻ ኣጸቢቕካ ምፍላጥ። ንዓኒ እንዳ ሻሂ፣ ንዓኒ እንዳ መስተ፣ ንዓኒ ሓሽሽ ንስተ፣ ንዓኒ ኣልኮሆል ንስተ ዝብለካ ሰብ ድዩ? ወይስ ንዓኒ ከምዚ ዝኾነ ንግበር፣ ወይ ድማ ከምዚ ነገራት ንፍጠር፣ ወይ ድማ ከምዚ ዓይነት ቢዝነስ ንግበር ዝብለካ ሰብ እዩ? ሕጂ እዛ ቪድዮ ትርኢ ዘለኻን ዘለኽን ኣዕሩኽትኻ ወይ ድማ መሓዙትኪ መን እዮም? ከምዚ ዓይነት ኩሉ ግዜ ናብ ቤት ቁርሲ ወይ ድማ እንዳ ሻሂ ወይ ድማ ከምኡ ኢሎም እንዳ መስተ ገለ፣ እዚ ሽጋራ ገለ ንስቲ ዝብሉኻ ድዮም ወይ ዝብሉኺ እዮም? ወይስ ንዓኒ ትምህርቲ፣ ንዓኒ ከምዚ መጽሓፍቲ ንግዛእ፣ ንዓኒ ከምዚ ዓይነት ቢዝነስ ንግበር ዝብለካ ሰብ እዩ? ካብ ሎሚ ክትፈልጦም ክትኽእል ኣለካ። ኩሉ ግዜ ዋላ ንሶም በዚ ሓሽሽ ይስተዩ፣ በዚ ኣልኮሆል እንዳሰተዩ ዋላ ንስኻ እንድሕር ዘይሰቲኻ፣ ኩሉ ግዜ ዓርኪ ምዃኑ ኣይተርፍን እዩ። ኩሉ ግዜ ዋላ ንስኻ ተሪር ኩን፣ ኣብ ዒስራታት ከለኻ ንሶም በዚ እንዳሰተዩ ኣልኮሆል፣ ሓሽሽ እንዳሰተዩ ዓርኪ ኢልካ ምስኦም ኩሉ ግዜ ትኸይድ እንድሕር ደኣ ኮይንካ፣ ሓንቲ መዓልቲ ከጋግዩኻ ምዃኑ ክትፈልጥ ክትኽእል ኣለካ። ኖ፣ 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 ኣነስ ዋላ ሓንቲ ኣይቀርብን እየ፣ ንሶም ጥራይ እዮም ዝሰትዩ እምበር ኣነስ ኣይሰትን እየ፣ ምስኦም ኣይቀርብን እየ፣ ኣብ ከምኡ ነገራት ጀስት ኣብቲ ናይ ካልእ ጥራይ እየ ምስኦም ዝኸውን እምበር ኣብ ከምዚ ምስኦም ኣይከውንን እየ ዝብል ኣተሓሳስባ ምስ ዝህልወካ ጌጋ ኣለኻ። ሰብ ኢኻ። ኣብ ዒስራታት እቲ ዳንጀር ዝኾነ ዕድመ ኢኻ ዘለኻ። ኣብ ከምዚ ካብኦም ንሶም ኩሉ ግዜ ሓንቲ ግዜ ኮንትሮል ክትኸውን ኣይትኽእልን። ኩሉ ግዜ ዝደሓን፣ ሓንቲ ግዜ ግን ዘይደሓን። ንሶም ልክም ከብሉኻ፣ ሓንቲ ግዜ ምስ ኣተኻ ድማ መውጽኢ ክትስእን ኢኻ። That's why ኩሉ ግዜ ኣዕሩኽትኻ መን ምዃኖም ወይ ድማ መሓዙትኪ መን ምዃኖም ኣጸቢቕና ንፍለጥ። ሳልሰይቲ፣ ኣብ ዒስራታት እንድሕር ሃሊኻ እታ ክትገብራ ዘይብልካ ካብ ኮሌጅ ድሮፕ ኣውት ክትገብራ ነቨር የብልካን። ኣነ ሕጂ ኩሉ ግዜ ቅድሚ ናብ ኮሌጅ ምእታወይ እንታይ ይብል ነይረ? ኮሌጅ ወላ ሓንቲ ይጠቅምን እዩ፣ ጀስት ግዜ መጥፍኢ እዩ፣ ወላ ሓንቲ ኣገዳሲ ዝበሃል የብሉን። ክመሃር እንድሕር ደልየስ ካብ ኢንተርኔት ኣለኒ ክመሃር ይኽእል እየ ዝብል ኣተሓሳስባ ይገብር ነይረ። ግን ኣንፎርቹኔትሊ ኣብ ኮሌጅ ኣትየ። እዚ ድማ እቲ ዝበለጸ ውሳነ ዝገበርክዎ እዚኣ እያ። ኣነ ሕጂ ተምሃራይ ኮሌጅ እየ ዘለኹ፣ ተምሃራይ ዩኒቨርሲቲ። That's why ኩሉ ግዜ ንስኻ ክትገብሮም ዘለካ ኔቨር ካብ ኮሌጅ ድሮፕ ኣውት ክትገብር ከም ዘይብልካ። ኦፍ ኮርስ ምናልባት ኣብ ኮሌጅ ንስኻ ትደልዮ ነገር ብኩሉ ክትረክብ ኣይትኽእልን ኢኻ፣ ግን እቲ ብልሕታትና፣ ብዙሕ ብልሕታት ናይ ወዲ ሰብ ከይፈልጥ ከይተረድእካ ከሎ ካብ ካልእ ሰብ ፍልይ ዘብለካ ብዙሕ ነገራት ኣሎ። ኮሌጅ ዘይኣተወን ዝኣተወን በበይኑ እዩ። ኮሌጅ ዝኣተወ ዋላ ኣትሊስት ኣብቲ ናይ ሪያል ላይፍ ቁሩብ ድኽም ዋላ ይበል እምበር፣ ኣብቲ ናይ ሪያል ላይፍ ድማ ኣብቲ ሓንጎሉ ናይ ምትሕሳብ ክእለቱ ዓብዪ ይኸውን ካብቲ ሓደ። ወይ ድማ ዋላ ኢቨን ካብቲ ኮሌጅ ምስ ወደአ ነቲ ዝተምሃረሉ ዋላ ኣይስርሓሉ፣ ካልእ መዓልቲ ግን ብዝኾነ መዓልቲ በቲ ዝተምሃረሉ ክሰርሓሉ ምዃኑ ይፈልጥ። ዳትስ ዋይ ኣብ 20ታት እንድሕር ሃሊኻ ካብ ኮሌጅ ድሮፕ ኣውት ከይትገብር፣ እንታይ ደኣ ኩሉ ግዜ እንዳተምሃርካ ኣተሓሳስባኻ ትምህርትኻ እናማዕበልካ ንላዕሊ ክትውንጨፍ ክትኽእል ኣለካ። ራብዐይቲ፣ ደቂ ኣንስትዮ። ኩሉ ግዜ ኣብ 20ታት ምስ ትበጽሕ እቲ ዳንጀር ዝኾነ ዕድመ 20ታት እዩ። ኣብ 20ታት ንስኻ ኮንትሮል ምስ ዘይትገብር ኣመና ክኸብደካ እዩ፣ ብፍላይ ድማ ምስ ደቂ ኣንስትዮ። ኩሉ ግዜ ምስ ደቂ ኣንስትዮ ሆይ ሆይታ ትጅምር፣ ለይታዊ ትልህት ትኸይድ፣ ምስአን ናብ ዝኾነ ቦታ ትዘውር። ከምዚ ምስ ትገብር ማይ ብራዘር፣ ንስኻ ናብ መንገዲ ጥፍኣት ይመርሐካ ኣሎ። ብፍላይ ድማ ሆይ ሆይታ ተብዝሕ፣ ኩሉ ግዜ ምስአን ላዕልን ታሕቲ ትብል እንተኾይንካ ንህይወትካ ክትመርሕ ኣመና ክኸብደካ እዩ። ምስ ሓንቲ ጓል ዋላ ተመሪዕኻ እውን ክትነብር ነብስኻ ኣየፍቅደልካን እዩ። ምኽንያቱ ቅድሚ ሕጂ ትገብሮ ዝነበርካ ነገራት ክሃስየካ ስለ ዝኽእል። ኩሉ ግዜ ንስኻ ኣብ 20ታት ክትኣቱ ከለኻ ጀስት ንስኻ ደቂ ኣንስትዮ ካልኣይ ግብረን፣ ኣብ ካልኣይ ደረጃ ስርዓየን። ፈለማ ንስኻ መጻኢኻ ሓንጽጽ። ጎል ናትካ እንታይ እዩ? ንስኻ እንታይ ኢኻ ክትገብር ደሊኻ ዘለኻ? ንስኻ ኣብቲ ፍሪ ታይም ትረኽበሉ ሽዑ ንዓኻ ትኸውን ወይ ድማ ንዓኻ ትኸውን ክትመርዖ ከለኻ ኣብሶሉትሊ ዝበለጸ ኸውን። ክሳብ ሽዑ ግን እቲ ጎል ናትካ ወይ ድማ ኩሉ ግዜ ደቂ ኣንስትዮ ኣብ ካልኣይ ደረጃ ስርዓየን ወይ ድማ ሰብኣይ ኣብ ካልኣይ ደረጃ ስርዕዮ። ኩሉ ግዜ መጻኢኻ ምሕንጻጽ፣ እቲ ንስኻ ትገብሮ ዘለኻ ነገር ፈለማ ምስ ትውድእ ሽዑ ክትመርጽ፣ ሽዑ ክትምርዓው፣ ሽዑ ናተይ ትብሎ ክትሕዝ ከለኻ ኩሉ ነገር ሬዲ፣ ወላ ሓንቲ ነገር ዝጎለካ የብሉን። ግን ኣብ 20ታት ከለኻ ኣብቲ ዳንጀር ዝኾነ ዕድመ ስለ ዘለኻ ደቂ ኣንስትዮ ኩሉ ግዜ ምስአን ሻሂ ክሰቲ፣ ምስአን ላዕልን ታሕትን ክብል ኢልካ ምስ ትጅምር ማይ ፍሬንድ ኣብ ሓደጋ ኣለኻ። ዳትስ ዋይ ኩሉ ግዜ ደቂ ኣንስትዮ ወይ ድማ ደቂ ተባዕትዮ ኣብ ካልኣይ ደረጃ ንስራዓየን። ፈለማ ህይወትና ንምራሕ፣ ፈለማ ህይወትና መንገድና ነጣጥሕ፣ መጻኢና ነዋህልል፣ መጻኢና ነጣጥሕ ወይ ድማ ንሓንጽጽ። ከምዚ ምስ ንገብር ትራስት ሚ ህይወትካ ናብ ዝለዓለ ደረጃ ክትኸይድ እያ። ሓምሸይትን ናይ መወዳእታን ዘይትፈትዎ ነገር ካብ ህይወትካ ምርሓቕ። ኣብ ሪሌሽንሽፕ ምሳኻ ዘይከይድ ድዩ ኮይኑ፣ ወይ ኣብ ትምህርቲ ምሳኻ ዘይከይድ ድዩ ኮይኑ፣ ወይ ድማ እቲ ስራሕ ምሳኻ ዘይከይድ ድዩ ኮይኑ፣ እዚ ነገራት ካብ ሓንጎልካ ከተውፅኦ ክትኽእል ኣለካ። ምናልባት ገንዘብ ከመይ ጌርካ ሴፍ ክትገብሮ ኣይትኽእልን ኢኻ ዘለኻ፣ ተመሃረሉ። ከመይ ጌርካ ሪሌሽንሽፕ ሕማቕ ፀገማት ኣለካ፣ ኣብ ኮፍ ኢልካ እሂን ምሂን በሃለሉ። ወይ ድማ ኣብ ሕማቕ ቦታታት ወይ ድማ ምስ ሕማቓት ሰባት ኣለኻ፣ ገዛ ቀይር፣ ሃገር ቀይር፣ ቦታታት ቀይር። ሕማቕ ህይወት ትመርሕ ኣለኻ፣ ካብ ከባቢኻ ርሓቕ። ኩሉ ግዜ ንስኻ ዘሕርቐካ ወይ ድማ ሕጉስ ዘይገብረካ ነገር እንተሃልዩ ስርሓሉ። እንታይ እቲ ሕጉስ ዘይገብረካ ነገር ንሱ ዘጋጥመካ ቀይረሉ። ኩሉ ግዜ ምቅያር እቲ ዝበለጸ ፈውሲ ናይ ሕማምና እዩ፣ ፈውሲ ናይ ቅያርና እዩ። ኩሉ ግዜ ንስኻ ደስ ዘይብለካ ነገራት ኣብ ህይወትካ ስርሓሉ። እንታይ እዩ ዘጋጥመካ ዘሎ? ናይ ሓዳር ድዩ ወይ ኣብ ህይወትና ድዩ? ብፍላይ ድማ ከም ስደተኛታት ስለ ዘለና ኣብ ስደት ዘጋጥመና ኣመና ብዙሕ እዩ። እንታይ እዩ ንዓኻ ዘየሕጉሰካ? ንዓኻ እንታይ እዩ ኣብ ሕማቕ ዘጋጥመካ ዘሎ? ስርሓሉ፣ ተመሃረሉ። እንታይ እዩ ዘጋጥመካ ዘሎ? ነዚ ምስ ትገብር ትራስት ሚ ኣብ 20ታት ስለ ዘለኻ ድማ ንዓኻ ኣመና ንመጻኢኻ ኣብ 20ታት 30ታት ትገብሮ ነገራት ኣመና ብዙሕ ስለ ዝኾነ ዘይትፈትዎ ነገራት ካብ ሎሚ ምቕያር እቲ ዝበለጸ ፈውሲ። ኣይ ሆፕ ደስ ኢላትኩም ትኾኑ እዛ ቪድዮ። ፕሊዝ ላይክ ትህቡና ነዛ ቪድዮ። ኩሉ ግዜ ኣልጎሪዝም ናይ ዩቲዩብ መታን ክሕግዘና ላይክ ነዛ ቪድዮ፣ ሳብስክራይብ ድማ ነዛ ቻነል ክትገብሩልና ብልቢ የመስግነኩም። ሶ ኣይ ሆፕ ነዛ ኣብ 20ታት ንዘለዉ መንእስያት ኣነ እውን ወዲ 24 ዓመት ብምህላወይ ንኩላህና ክትጠቅም ብምዃና ፕሊዝ ደስ እንተኢላትኩም ላይክ፣ ሳብስክራይብ ከምኡውን ዝኾነ ሓሳባትኩም ኣብ ኮመንት ክጽበየ። ታንክ ዩ ሶ ማች። ክሳብ ትመጽእ ቪድዮ ክሳብ ንራኸብ ሰላም ንዓኹም።